ነውሪ ዶ ኸውን? ኣይኮነን። ኣብዚኣ ክነግረካ እየ። ነውሪ ዘይኮነሉ ምኽንያት ከረድኣካ እየ። ኣነ ብሉጽ ኢልካ ንገዛእ ነብስኻ ተዛሪብካያ፣ ነጊርካያ፣ ነዴኻ፣ ነቦኻ፣ ንኸባቢኻ ነጊርካ ትፈልጥ ዶ? ርግጸኛ እየ ኣይፈልጥን እዩ መልስኻ። ግን በል በዛ ቪድዮ እዚኣ ክንምልስ፣ ርግጸኛ ኮይነ ብሉጽ ከም ምዃንካ ካብ ሕጂ ንኔው ክትዛረብ ከም ዘለካ፣ እሞ ኸኣ ናይ ብሓቂ ምዃኑ ኸኣ ንኸረድኣካ እየ። እዚ ማለት እስኻ ክትፍጠር ከለኻ፣ ኣብዚ ዓለም እዚ ዘሎ ፍጡር ክፍጠር ከሎ ብተምሳል ፈጣሪ ዝተፈጥረ፣ እሞ ኸኣኒ ብተምሳል ፈጣሪ ዝተፈጥረ እንድሕር ኮይኑ ኸኣኒ ኩሉ ዓቕሚ ክእለት ከም ዘለዎ ገይሩ እዩ ፈጢርዎ። ስለዚ እስኻ ብሉጽ ምዃንካ ቀዳመይቲ መረጋገጺ እየ። ስለዚ ብሉጽ እየ ምባል ዝዕንቅጸካ ዘሎ፣ ዝኽልክለካ ዘሎ፣ ከዊልካ ዘሎ ነገር እንታይ እዩ? ትዕቢት ኮይኑ ስለ ዝስምዓካ ድዩ? ግን ኣይኮነን፣ ኣጆኻ፣ ትዕቢት ኣይኮነን። እዚ ማለት በቲ ዝመጸናዮ ነገራት ተኸልኪልና እንድሕር ሃሊና፣ ንገዛእ ነብስና፣ ኣይ ኣነ ደኣ በቃ ዘይረብሕ፣ ንዓይ ዘይኮነለይ፣ በዓል ንሕና ዓቕሚ የብልናን፣ ዓቕሚ የብለይን እኮ፣ ሓጋዚ የብለይን እኮ ዝብሉ ቃላትካ ብምንታይ ቀይሮም? ኣነ ብሉጽ እየ። እስኻ ብሉጽ ኢኻ ኸኣ ናይ ብሓቂ። ምኽንያቱ ብተምሳል ፈጣሪ 24 ሰዓት ንዓኻን ነቲ ሓደን ዝተዋህበ ማዕረ ግዜ ኣለዎ። ብምሉእ ብኣካላትካ ዘሎ ኣብቲ ሓደ ኣካላት ኣሎ ማለት እዩ። ስለዚ እዚ ነገር እዚ እንድሕር ክትርዳእ ክኢልካ፣ ዘይጠመትካዮ ነገር እዩ ደኣ እምበር ዘሎ ብሉጽነት ናትካ ዝጠራጠር ኣይኮነን። ምኽንያቱ ፈጣሪ ጎደሎ ገይሩ ይፈጠረካን። ስለዚ ካብ ሕጂ ንኔው ኩሉ ግዜ ብሉጽ ምዃንካ ኣሚንካ ንገዛእ ነብስኻ ክትነግሮን መኣስ እሱ ጥራይ ንኸባቢኻ እውን ክትነግሮ ከም ዘለካ በዛ ነጥቢ እዚኣ ይሕብረካ ኣለኹ። እዚኣ እንድሕር ጌርካ ኩሉ ግዜ ክደጋግማ እንድሕር ጀሚርካ እቲ ትደልዮ ዘለኻ ሰብ ካብ ምዃን ዝኽልክለካ ነገር ወላ ሓደ ከም ዘየሎ ኣረጋጊጸ ክነግረካ እየ። እታ ካልኣይቲ ኻኒ ኣነ ክገብር ይኽእል እየ። ብርግጽ ክትገብር ትኽእል ኢኻ። ኣብዚ መሬት ዘሎ ንዓኻ ክኸውን ክትገብሮ ከም ትኽእል ተፈሊጡ ተዳልዩ ዘሎ ነገር እዩ። ስለዚ እቲ ሓደ እንድሕር ገይርዎ እስኻ ዘይትገብሮ ምኽንያት ወላ ሓንቲ እዩ ዘየሎ። ኣነ ክገብሮ ዝኽእል እስኻ ክትገብሮ ዘይትኽእል ወላ ሓደ እዩ ዘየለ። ምኽንያቱ ብተምሳል ፈጣሪ ስለ ዝተፈጠርካ ጥራሕ እዩ። ግን ኣብዚ ነገር እዚ ክገብሮ ይኽእል እየ በል ክብለካ ከለኹ ብተምሳል ፈጣሪ ከም ዝተፈጠርካ ምስ ኣመንካ ወጺኻ ክትዓዮ ከም ዘለካ እንታይ ክንሪኦ ኢና ኣብ ዝቕጽል ማለት እዩ። ግን ዓቕሚ ብቕዓት ከም ዘለካ ክትርዳእ ኣለካ ማለት እዩ። ሳልሳይ መጻኢየይ ብሩህ እዩ። ብልክዕ መጻኢኻ ብሩህ እዩ። መጻኢየይ ብሩህ እዩ ክበሃል ከሎ ንዝበለጸ ጽባሕ መዓስ ኣበርቲዕካ ትሰርሕ ማለት እዩ። ሕጂ ኣበርቲዕካ ብርቱዕ ሓይልኻ ዘለካ ኩሉ ተኽእሎታት ርግጽ እዩ ተሸጊርካ ክትከውን ትኽእል ኢኻ። ርግጽ እዩ ተምሃርካን ክትከውን ትኽእል ኢኻ። ብርግጽ ሓጋዚ የብልካን ክትከውን ትኽእል ኢኻ። ብርግጽ እውን ኣጆኻ ዝበለካ ሰብ ዘየለ ክኸውን ይኽእል እዩ። ግን እስኻ ንነብስኻ ባዕልኻ ኣጆኺ ክትብላ፣ ክትበጽሒ፣ ክትገብሪ ትኽእል ኢኺ። መጻኢኻ ብሩህ እዩ ክትብሎ እንተዘይክኢልካ ማንም ክብለካ ዝኽእል ኣካል የለን። ስለዚ መጻኢኻ ብሩህ ክትገብር እትኽእል ሓደ ሰብ እስኻ ጥራሕ ኢኻ። እሱ ከዓኒ ኣብ ሎሚ ብምዕያይ፣ ኣብ ሎሚ ብምሕያል፣ ኣብ ሎሚ ኣበርቲዕካ ብምስራሕ ዝበለጸ ጽባሕን ዝበለጸ ንዓመታን ዝበለጸ ድሕሪ 10 ዓመትን ክትፈጥሮ ትኽእል እስኻ ዝበለጸ ቨርዥን ናትካ እዩ ማለት እዩ። እታ ራብዐይቲ ኣበርቲዐ እጽዕር እየ ኢልካ ክትኣምንን ኣበርቲዕካ ክትጽዕር ከም ዘለካን እውን ኣሚንካ ክትጽዕር ምጅማርን እዩ። ስለዚ ኣብዚ ነገር እዚ ኣበርቲዕካ ክትቃለስ ክትክእል ኣለካ። ኣበርቲዕካ ክትጎይ ክትክእል ኣለካ። ድኻም ኣሎ እወ፣ እስልችወካ እወ፣ ሕርቢ ትብለካ እወ፣ ትበጽሖ ይመስለካን እወ፣ ግን ከይተሓለልካ ለይትን ቀትርን ብምጽዓር እቲ ክትኮኖ ዘለካ ብቕዓትን ዓቕምን ምስ ተጓዓዝካ ኢኻ ክትረኽቦ ትኽእል። ኣብዚኣ እቲ ሓምሸይቲ ምስዚኣ ጣመር ከብላ። ዘዳኽሙኻ ግዜታት ኣለዉ። ጸሓይን ንፋስን ዝናብን ክኾኑ ይኽእሉ እዮም። ግን እዚኦም ነገራት እዚኦም ዓንቂጾምኒ እንድሕር ኢልካ ንድሕሪት ክትተርፍ ኢኻ። ነዚኦም ከመይ ጌርካ ከም ትብድሆም ክትሓስብ ክትክእል ኣለካ። በዚ ኣጋጣሚ ምናልባት ጽላል ዝመሃዘ ዝናብ ወይ ከዓ ማይ እንዳሃረመ ምስ ኣሸገሮ ናብቲ ቦትኡ ንኽበጽሕ ዝመሃዛ ነገር ምዃኑ ኮይኑ ይስምዓኒ ንዓይ ማለት እዩ። እዚ እንድሕር ኮይኑ እስኻ ኣብቲ ዘለኻዮ ሽግር እንታይ ክትገብር ክትክእል ኣለካ? ካብኡ ከውፃካ ዝኽእል መፍትሒ ክትፈጥር ክትክእል ኣለካ። እቲ መፍትሒ በይ ኣሎ? ምሳኻ። ስለዚ እቲ መመኽነይታ ዘይኮነሲ ናቱ መፍትሒ ሒዝካ ክትርከብ ክትክእል ኣለካ። እዞም ንብሎም ዘለና ነገራት ብምግባርካ ዝበለፀ ሰብ፣ ኩሉ ሰብ ዝደልዮ መፍትሒ ሽግራት ዝኾነ ብዙሕ ኣታዊታት ክረክብ ዝኽእል ክትከውን ትኽእል ኢኻ። እንታይ ብምግባር? ከይተሓለልካ ብምስራሕ። እዘን ሓሙሽተ ነገራት ብሉፅ ምዃንካ ብምእማን፣ ክትገብር ከም ትኽእል ብምእማን፣ መጻኢኻ ብሩህ ምዃኑ ብምእማን፣ ኣበርቲዕካ ብምጽዓርን መመኽነይታ ብምጥፋእን ማለት እዩ። እዚአን ብምግባር ኣጆና ኣበርቲዕና ንስራሕ፣ ኣበርቲዕና ንሓይል። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። እቶም ናይዚ ቻነል እዚ ቤተሰብ ዝኾንኩም ከዓኒ ምግባር፣ ሼር ብምግባር ተሓባቢርኩም ኣብዚ ብዙሕ ነገራት ክጥቀሙ ክእሉ እዮም። ቁም ነገር ሓዘል ዘበሉ ህይወቶም ክቕይር ዝኽእል ኣብዚ ቻነል እዚ ስለ ንዝርግሕ እዩ። ናይ ሎማዓንቲ መደበይ ነዚ ይመስል። የቐንየለይ።